እታ መንገብገባ ዝተነጸየት ዑፍ ኣብ ማእከላ ቁጽልቲ ተሓቢኣ ብብኽያት ተነኽነኸት። ቺፒ ማይ በርጸሚት በለቶ ነተን ብመትኮቢኡ ተሰኪሙላ ዝመጸ ማይ በብሓንቲ ንጣብ ኣስተያ እታ ህርንቲ ብጸይጡ ብቑሪ ከተንቀጥቅጥ ምስ ረኣያ ሕቑፍ ኣቢሉ ኣማሞቓ። እጆኺ ወትሩ መሳኺ ክኸውኒ ኣነ እውን ጽቡቕ ናትኪ እየ ዝምነ በላ። ምዕራፍ 10 መሓሪት ሓውያ። ቺፒ ንብዙሓት መዓልታት ካብታ ቃጭል ናብተን ኣቝጽልቲ እናተመላለሰ ንብጸይቱ ጥረታት ሱፍ ክቕልባ ቀነየ። ካብ መዓልቲ ናብ መዓልቲ ትመሓየሽ ብምንባራ ድማ ተሓጐሰ። መሓሪት ሓደ እዋን ልዕሊ ደበናታት እናበረርኩ ኩሉ ነገር ባዕለይ ኣሳልጥ ከም ዘይነበርኩ ብዘይገለ ስራሕ ሓብሲ ተኾርምያ መውዓል እምበር ጸሊአዮ ትብል ነበረት። ካልእ ጊዜ ድማ በጀኻ ሰማይ ክትነፍርን ከለኻ እንታይ ከም እትርኢ ንገረኒ። እቲ ዓብዪ ገረብ ጌና ምስ ዕንበብኡ ኣሎ ዶ? ዕንበባታት ናይቲ ለስኸ ኣለዋ ዶ? ኢላ ተሓቶ እሞ ቺፒ ዕንበባታት ኩለን ከም ዝረገፋ ይነግራ። እቲ ዓብዪ ገረብ ሕጂ ቆጽሊ ጽዕቕዎ ኣሎ። በተን ዓሞቕቲ ሰራውሩ ድማ ማይ ካብ መሬት እናመጽየ ብፀሓይ እናማሞቐ ምቁራትን ጽቡቕ ዝመልአንን ኣራንቺ ከበቆል እዩ ይብላ ነበረ። እታ ዑፍ ብዕላሉ ተሳሒባ ካብ ስራሕ ብኢንተ ዝወፅእ ክንደይ ደስ በለኒ። ጥቓ ኩዕሶ ሓዊ ምበረርኩ ነይረ። ብናይ ፀሓይ ጩራ ክማሞቕን ሕብርታት ክርእን ደስ ምበለኒ። ሕብሪ ጽቡቕ እዩ ሓቀይ ቺፒ። ኣነ እኳ ካብ ኩለን ሕብርታት ዝፈትዋ እታ ናይ ዕንበባ ሱፍ ብጫ እያ። ንስኻ ኸ? በለቶ። ኣነስ ሰማያዊ ሕብሪ እየ ዝፈቱ መለሰላ ቺፒ። እታ ዑፍ ዘረባኣ ብምቕጻል ኣነስ ወላቶም ጥቓ ቁጽልና ዝበቕሉ ኣዒንቲ ዘለዎም ኢላ ኣታኽልቲ ኣዝዮም ዝፈትውኒ እዮም በለቶ። ካልእ ቺፒ ዝፈትዎ እንተሎ ድማ ሓተተቶ። ቺፒ ናይ ገልገለ መስቀል ብጫ ዕንበባታት ደስ ከም ዝብልዎ ነገራ። ተመሊሰ ነተን ዕንበባታት ክርእየን ዕድል ዶ ይህልወኒ ይኸውን? ሓተታቶ እታ ዑፍ እናነበዐት። ብርግጽ ክትርእየን ኢኺ እንተደሊኺ ምስ ሓዊኺ ኣነ ባዕለይ ከሰነየኪ እየ ዝብል ተስፋ ምስ ሃባ እታ ዑፍ ሕጉስ በለት። እዋይ ምሳኻ ዝተዓዊቱለይ ብሓባር ከነሳወር ደኣ ደስ ይብለኒ እምበር ድሓር ከኣ ዝገበርካለይ ፈጺመ ኣይርስዑኒ። ካብ ኩሎም ኣዕዋፍ ከማኻ ሕያዋይን ለጋስን ርእየ ኣይፈልጥን ድማ በለቶ። እህዋ በለ ቺፒ ሓፊሩ። ወረ እንተ ደሌኽሲ ካልእ መደብ እውን ኣሎኒ ወሰኸላ። ካልእ መደብ እንታይ? ፀወታ? ሓተተቶ። እንታይ ፀወትኡ ደኣ ካብ ፀወታ ዝበለጽ እምበር በላ ቺፒ። ካብ ፀወታ ዝበልጽ ደኣ እንታይ ኣሎ? ሓተተቶ እንታይ ክብላ ከም ዝደለየ ተደናጊርዋ። ማለት ኣነን ንስኽን ብሓንሳእ ኮይና ምስቶም ንወልዶም ደቅና ብሓባር ንነብረላ ሰፈር ክንሰርሕ ኣይምደለኽን? ኣይተረድአክን ሓቂ ምስ በላ እታ ህርምቲ ዑፍ ናብ ቺፒ ቀሪባ ብጫፍ መትኮቢኣ ኣብ ዓፉ ሰዓመቶ። ካብ ትህረም ንመጀመርያ ጊዜ ብልባ ተሓጐሰት።
ርእሳ ካብቲ ኣቕፅልቲ ኣወጥም ኣቢላ ድማ